ኣርእስተ ዜና ስራሕቲ ምዕቃብ ጠሊ ብዘጋጠመ ምቁርራፅ ዝናብ ክበፅሕ ዝኽእል ዝነበረ ሓደጋ ኣብ ምክልኻል ዕዙዝ ተራ ይፃወት ከም ዘሎ ሰሙያን ሓረስቶ ዞባ ምብራቅ ትግራይን ገሊፆም። ሰራሕተኛታት ፕሮጀክት ፋብሪካ ሽኮር ወልቃይት መንግስቲ ትግራይ ዝገበሮ ፃውዒት ሓገዝ መሰረት ብምግባር ልዕሊ 300 ሽሕ ብር ኣወፊዮም። ካብ ወፃኢ ፕሬዚዳንት ደቡብ ኣፍሪካ ስሪ ራማፎሳ ኣብ ሃገሮም ኣብ ልዕሊ ወፃእተኛታት ይፍፀም ንዘሎ መጥቃዕቲ ኮኒኖም ዝብሉ ናይ ሰዓት ዓበይ ከመይ ኣምሲኹም ዝኸበርኩም ተመልከትና ካብ ቴሌቭዥን ትግራይ ዜና ሰዓት ሓደ ሒዝናልኩም ቀሪብና ኣለና። ዜና ዝቐርበልኩም ኢየሩሳሌም ገብረመድህን ፈለማ። ብሓፀርቲ ዜናታት ክንጅምር፣ ኮሌጅ ቴክኒክን ቢዝነስን ደደቢት ቀፅሪ ሸራሮ ብሰለስተ ዓይነት ሞያ ብደረጃ 2-4 ዘሰልጠኖም 264 ተምሃሮ መሪቑ። ዲን ኮሌጅ ቴክኒክን ቢዝነስን ደደቢት መምህር ሰረበ ግደይ እቲ ኮሌጅ ዝሰልጠነ ማእኸላይ በዓል ሞያ ብምፍራይ እጃሙ የብርክት ከም ዘሎ ሓቢሮም። ክብሪ ጋሻ ትዕለት ምክትል ከንቲባ ከተማ ሸራሮ ኣይተ ተስፋ ገብረ ሂወት ተመራቕቲ ብዝረኸብዎም ሞያ ንባዕሎም ተረቢሖም ህዝቦም ክጠቕሙ ኣተሓሳሲቦም። ተመራቕቲ ብግዲኦም ብዝረኸብዎ ሞያ መሃዝቲ ስራሕ ብምዃን ለውጢ ከመዝግቡ ከም ዝተዳለው ድማ ተዛሪቡ። መእተዊ ውፅኢት ላዕለዎት ትካላት ትምህርቲ በቶም ናይ መጀመርያ 2 መዓልቲ ፈተናታት ከም ዝውሰን ሚኒስተር ትምህርቲ ኣፍሊጡ። እቲ ሚኒስተር ኣብ 12 ክፍልን መእተዊ ውፅኢት ላዕለዎት ትካላት ትምህርቲ ኣመልኪቱ ኣብ ዘውፅኦ መግለፂ እቲ መእተዊ ውፅኢት መጀመርያ መዓልቲ ብዝተዋሃቡ ፈተናታት ጥራሕ ከም ዝውሰን ኣፍሊጡሎም። በዚ መሰረት ውፅኢት ፈተና እንግሊዝኛ፣ ኣፕቲቱድ፣ ሒሳብ፣ ጂኦግራፍን ፊዚክስን መእተዊ ውፅኢት ላዕለዎት ትካላት ትምህርቲ ዝውስኑ ከም ዝኾኑ ተገሊጸሎም። መእተው ነጥብ ላዕለው ትካላት ትምህርቲ ቀጺሉ ዕላዊ ከም ዝኸውን እውን ኣብቲ እዋን ተሓቢሩ ክብል ብሮድካስቲንግ ኮርፖሬት ፋና ጸብጺበሎ። ሚኒስትር ጉዳያት ወፃኢ ኣብ ደቡብ ኣፍሪካ ኣብ ልዕሊ ኢትዮጵያውያንን ካልኦት ዜጋታት ወፃኢን ይበፅሕ ዘሎ መጥቃዕቲ ኮኒኑ። እቲ ሚኒስትር ኣብ ደቡብ ኣፍሪካ ኣብ ልዕሊ ኢትዮጵያውያን ይበፅሕ ዘሎ መጥቃዕቲ ኣመልኪቱ መግለፂ ኣብ ዝሃበሉ እዋን ኣብ ልዕሊ ዜጋታት ዝፍፀም ዘሎ መጥቃዕትን ውራ ንብረትን ብፅኑዕ ክኹነን ይግባእ ኢሉ። እቲ ሚኒስተር ብፕሬዚዳንት ደቡብ ኣፍሪካ ስሪ ራማፎሳ ዝተዋሃበ መግለፂ ዝናኣድ ከም ዝኾነ ብምግላፅ ኣብቲ ተግባር ዝተሳተፉ ኣካላት ኣብ ትሕቲ ቁፅፅር ንክውዕሉን ናብ ሕጊ ክቐርቡን ከም ዝግባእ ኣተሓሳሲቡ። ኣብ ፕሪቶሪ ዝርከብ ኤምባሲ ኢትዮጵያ ብግዲኡ ኣብ ደቡብ ኣፍሪካ ዝበፅሕ መጥቃዕቲ ኣመልኪቱ ኣብቲ ከባቢ ምስ ዝርከቡ ኢትዮጵያውያንን ሰበስልጣን ደቡብ ኣፍሪካን ሓቢሩ ይሰርሕ ከም ዘሎ ኣብቲ መግለፂ ተሓቢሩ ክብል ፋና ብሮድካስቲንግ ኮርፖሬት ጸብጺቡሎ። ኣብ ሱዳን ብሓደጋ ውሕጅ ልዕሊ 76 ሰባት ከም ዝሞቱ ተሓቢሩ። ክረምቲ ካብ ዝጅምር ንነዘ በብመዓልቱ ኣብ ሃገረ ሱዳን ከቢ ዝናብ ይዘንብ ብምህላው መጠን ሓደጋ ውሕጅ እውን ካብ ግዜ ናብ ግዜ ይውስኽ ከም ዘሎ ተገሊጹ። እቲ ሓደጋ ውሕጅ ኣብ መላእ እቲ ሃገር ዋላ እኳ እንተሃለዎ ኣብ 6 ግዛኣታት ኣዝዩ ዝኸፍአ ከም ዝኾነ እዩ ዝግለጽ ዘሎ። ኣብዚ ሕዚ እዋን ኣብ ሱዳን ብሰንኪ ዘጋጠመ ሓደጋ ውሕጅ ብኣማይቲ ዝቁፀሩ ገዛውቲ ዝዓነወ እንትኾን ብኣሽሓ ዝቁፀሩ ሰባት እውን ካብ መረበቶም ከም ዝተመዛበሉ ጸብጻብ ኣልጀዚራ ይሕብር። ዲሞክራቲክ ሪፐብሊክ ኮንጎ ንሓለዋ ልምዓት ኣግራብ ዝውዕል ሓገዝ 97 ሚሊዮን ዶላር ከም እትወሃብ ተሓቢሩ። እቲ ሓገዝ ኣግራብ ንምሕላው ካብ ዝህቦ ረብሓ ብተወሳኺ ሚዛን ለውጢ ኩነታት ኣየር ንምሕላው እውን ዝለዓለ ብፅሒት ከም ዝህልዎ ፕሬዚዳንት እቲ ሃገር ዴኒስ ሳውሶ ኣገንዚቦም። ኣብ ዝሓለፉ 2 ሰሙናት ሃገራ ጉጅለ ሸውዓተ ኣብ ዘሳለጥዎ ዋዕላ ፕሬዚዳንት
ፕሬዚዳንት ፈረንሳይ ኢማኑኤል ማክሮን ኣግራባት ካብ ሓደጋ ባርዕ ንምክልኻል ቃል ከም ዝኣተዉ ይዝከር። በዚ መሰረት እቲ ዝተኣተወ ቃል ተግባራዊ ይኸውን ከም ዘሎ እዩ ዝግለጽ ዘሎም። ነቲ ሓገ ዝለገሱ ትካላትን ሃገራትን ድማ ሕብረት ኣውሮፓ፣ ፈረንሳይ፣ ጀርመን፣ ኒዘርላንድ፣ ኖርዌይ፣ ደቡብ ኮርያን እንግሊዝን ከም ዝኾኑ ጸብጻብ ስጅቴን ይሕብር። ሕዚ ድማ ብዝርዝር ናብ ዝሓዝናዮም ዜናታት ክንሰግር። ቤት ምክሪ ክልል ትግራይ ካብ ኩለን ወረዳታት ከተማታትን ክፍለ ከተማታትን ዝተውፃፅኡ ክኢላታት ኣብ መቐለ ግምገማዊ ስልጠና ይህበሎም። መሳርሕትና ኣስናቀ መሓመድ ኣዋዲድ ወሎ ፋና ዝራፅዩን። ቤት ምክሪ ክልል ትግራይ ኣብ 2011 ዓ.ም ስርዓት ክትትልን ቁፅፅርን ብምጥንኻር ግልፅነትን ተሓታትነትን ንምርጋፅ ብዙሓት ስራሕቲ መስርሑ ብምግምጋም ኣብ 2012 ዓ.ም ድማ ለውጥታት ንምምዝጋብን ዝሓሸ ስራሕቲ ንምስራሕን ዘኽእሎ ገምጋማዊ ስልጠና የካይደ ኣሎ። ኣብቲ ገምጋማዊ ስልጠና ዝተረኽቡ ዳይሬክተር ዳይሬክቶሬት መፅናዕቲ ደገፍን ክትትልን ቤት ምክሪ ክልል ትግራይ ኣይተ ሃፍቶ ኣረጋዊ እዚ ስልጠና ኣብ ዝተፈላለዩ ብርኪ ኣብያተ ምክሪ ትግራይ ሙያዊ ድጋፍ ዝህቡ ክኢላታት ዘለዎም ጥንካረ ኣብ 2012 ዓ.ም ኣጠናኺሮም ክቕፅልሉ ዝሕግዝ ገምጋማዊ ስልጠና እዩ ክብሉ ተዛሪቦም። ና ቁልፊ ዕላሙ ክልተ ከፊልና ኢና ንሪኦ። እቲ ሓደ ኣብ 2011 ዝነበረ ንቤት ምክሪ ብዋናነት ንቆምቲ ኮሚቴ ዝውሃብ ዝነበረ ሙያዊ ድጋፍ ታይ ጥንካረ ነይሩ፣ ታይ ክፍተት ነይሩ፣ ታይ ምከቶም መሓለቓታት ዝብል ንኡ ንምድሰስ ዝነበሩና ጥንካረታት ክፍተታትን ንምግምጋም እዩ። ብካልኣይ ገጹ ከዓ እዞም ክኢላታት እዚኦም ነቲ ቤት ምክሪ ዝለዕለ ሙያዊ ድጋፍ እዮም ዝህቡ። እቲ ሙያዊ ድጋፍ ኣብ 2012 ምእንቲ ከጠናኸር ነቲ ሞይኦም ከጠናኸር ዝኽእል ሳይንሳዊ ሜላታትን ኣገባባትን ናይ ገምጋ ናይ ስልጠና ናይ መፅናዕቲ ናይ ግብረ መልሲ ቀፃሊ እውን መደባት ኣለውና ብሓባር ኮይና መፅናዕቲ ነካይዶም ብወረዳን ከተማን ዝካየዱ ብክልል ዝካየዱ ነዚኦም ከመይ ጌርና ኢና ነፅንዖም ዝብል ኣብዚ ተረዳዲእና ንምኻድ ዝዓለመ መድረኽ እዩ። ብተወሳኺ ኣብ 2011 ዓ.ም ዝሓሸ ስራሕቲ ከም ዝተወገኑን ክትትልን ቁፅፅርን ብምክያድ ሕገ መንግስታዊ ስርዓት ምሕላውን ሕቶ ህዝቢ ልምዓትን ሰናይ ምምሕዳርን ምላሽ ኣምሃብ ፅቡቅ ውፅኢት ዝተመዝገበሉ ዓመት እኳ እንተኾነ መሊእኻ ሕቶ ልምዓትን ሰናይ ምምሕዳርን ኣብ ምምላስ ዝተረኣዩ ፀገማት ንምፍታሕ ከም ዝሰርሑ ኣይተ ሃፍቶ ኣረጋዊ ገሊፆም። ኣብ ሰናይ ምምሕዳር ዘሎ ፀገም ብፍላይ ኣብ ግልጋሎት ተዋሃባ ኣብ ከተማታት ናይ ቤት ማዘጋጃ ኣጀንዳ ናይ ቤት ምክሪ እዩ። እዚኡ እውን ፖለቲካዊ ተሓታትነት ምምሕዳራዊ ተሓታትነት ተረጋገፀሎም መፅኡ ኣሎ። እዚዩ ዋላ ከም ዘሎ ኮይኑ ግን ብፍላይ ኣብ ቤት ማዘጋጃ ዘሎ ጉዳይ ኣብ መሬት ምሕደራ ዘሎ ጉዳይ ስሉጥ ዝኾነ በብደረጅኡ ዘሎ መንግስታዊ ኣብያተ ዕዮ ግልጋሎት ማምነት ህዝቢ ዝመፀ ግብረ መልሲ ምሃብ ኣብዚታት ግን ክፍተት ስለ ዘሎ እቲ ቤት ምክሪ እውን ክሰርሐሉ እዩ። ኣጠናኺሩ እውን ክቕፅል እዩ ማለት እዩ። እቲ መድረኽ ንሰለስተ መዓልቲ ዝፀንሕ እዩ። ስራሕቲ ምዕቃብ ጠሊ ሎም ዘበን ኣብ ዞባ ምብራቅ ትግራይ ኣብ ውስናት ወረዳታት ብዘጋጠመ ምቁርራጥ ዝናብ ክበፅሕ ዝኽእል ዝነበረ ሓደጋ ኣብ ምክልኻል ዕዙዝ ተራ ይፃወት ከም ዘሎ ሰሙያን ሓረስቶትን ታዘዋ ገሊፆም። ስራሕቲ ምዕቃብ ጠሊ ተጠናኺሩ ክቕፅል ከም ዝግባእ ድማ ተገሊፀሎም። ተሾመጠም ኣለው ለም ዘበን ኣብ ኣብዝሓ ወረዳታት ትግራይ ዝሐሸ ዝናብ ዋላ እኳ እንተሃለወ ብኣንጻሩ ድማ ኣብ ውስናት ወረዳታት ትግራይ ምቁራጥ ዝናብ ኣጋጢሙ እዩ። በዚ ምክንያት ድማ ሰሞያን ሓረስቶትን ክልልና በዚ ክበፅሕ ዝኽእል ዝነበረ ሓደጋ ንምክልኻል ዝተፈላለዩ ሜላታት እናተጠቐሙ ይርከቡ። ኣብ ወረዳታት ጋንታ ኣፈሽሙን ሳዕሲ ፃዕዳ እምባን ተረኺብና ዘዘራረብናዮም ሓረስቶት ከም ዝገለፅዎ ስራሕቲ ምዕቃብ ጠሊ ብምስርሖም ለም ዘበን ኣብ ከባቢኦም ብዘጋጠመ ምቁራጥ ዝናብ ኣብ ዘራእቶም ክበፅሕ ዝኽእል ዝነበረ ሓደጋ ምክልኻል ከም ዝኽኣሉ ይዛረቡ። ስራሕና እዚ ኣብ ጉንወት ተሰናይና ንጅምሮ ኣብ ጉንወት
أقول ما تجمعنا تألخ عزلنا ما يكقر تلا جدة ما يكقر عقير ماي تألخ سحبنا التحدي وتبتحتي له تألخ سحبنا اللي خقر تلا جدة من تان كسر حلا هم ذكرنا نعمل عقوة نعك أنت لنا عبنا صعب فتينا بعطينا بديتنا العقيونا يا لعل المسأ خاص ماي المسأ ماي ياو تزلا ياو فتو تألع كفتو فتو جرقد أو يوهل لهم ياو لتو زرعتي بوق مسرت نه حدا معلتي نه كلت معلتي أفتو جرقد صنيحو ياو نتصلي ياو بدم بغيري مقوى صحيحون نفاسهون كتقعد قعي خلي مالتي بز مسرة زيل طقم مخانقي مالتي ذ خبركم تختاتلتنا أو ذ حز واندما أو زوا مبرع تجري وردا سعسي عز على أنبا ترخينا أو أبي سندا زرعتهم وقعت اللي زعق أو حرصت زرعتهم تاي مثل اللي زعق أو حرصت كتمس سالي تايز مثل بيتا زبلنا ننصات را نركب بتجبر ونري أزلنا لأن أوزي ساعات زي أوزي أبتقي زركب أخلي اللي استعق أوله زرعتيو بزي بس أجامي زلا زرعت خا اللي زي تعق أوله زرعتينا أبولون بزح فل علي خمس زلا إنا هنرد أنا خل مالتون وتيس تقلي استعك أول لبوتا ويكع زرعتي تو زنفرة بدرجة وردة زنفرة حسرة زناف تساويرو لتوسنا جزية كسنح خمسة خالة بتوي تقلي زي تعك أول لو زرعتي جن نحدقة استقال عمخان إنا هنرد أخي لنا زلنا سرحت معكاب تقلي زي كايد حرصت دما زرعتهم قلبيتهم بخالي زرعتي كتكو خمسة قددون عدلاي الناس راح تمعك أو تقلي بسنك يحس الزناب أب زرعتي كوز حس الزناب راح حدقة عم كل خال بحثها ومن مرس أمخان دماء إتهم حارستوت قليتهم كنتاتنا زرعتي هذي أو تو تقلي زتعقو زنيو زرعتي أو بقايو زحشة لوتي زلوئي أو تطلعك زي تصرح له زنيو رما أو دكي يزميو كيلات زرعتي ورداتات غانتا افشومن ساعسي صادا امبان بوغنوم ابز عامت زي نيتنبيا ميترولوجي هاغرنا مسرت بمغوار اوسنات ورداتات تگراي كغاطم زخل مقور زناب قديمو سله استفلته ببركي سدرا يخون حزبي زي تفلالو يسرحت معقاب طلي ككايدو كم زي تگبره افليطوم اتحاباري حرشان امخار قطبان من محدار زوا مبراق تگراي ايت اتاخلتي عرفه بوغنوم لم زمن اوسنات ورداتات تا زوا زغاطم مقور زناب سعبو اب زرعتي كبصحي خل نزنبر حدغا بسرحت معقاب طلي من كاي كم زي تخاله دما ارديوم كنتات زناب بدرجه زوانا اب نايسن اب سنق دحيري اتينات زناب كافتلمود دحيري اتيو بفلاي دما اوردا ايروب اوردا سعصاد انبا اوردا صومبرتا دما بطعمي زخف ناي زنا مقرص زنوري بفلاي اربع طابياتات كاب زلوانا 127 طابياتات اتن اربع طابياتات بطعمي اسكعلت 24 حمله زناب مقرصات زنورو لاف كاب 20 معلت مقرصات بدمك سكعلت 24 زي زنانون لا شعات طابياتاتون بملو خمس زنوران عين افتن اربع طابياتات كن ابتناي زرات عبيتون نوعلو اسخزو انت خونا بطعم مقرصات تي ابقلتو ناي مقرقار تزرات ناي مقرقار كيادتات علو دحر علت 29 انت حمله كن اسكع حز زلو تزناف تستخخيل يزلو حرستوت وردا طانقوا برغله زنت ابت ماين ابغراتوم بملاي درقين مكل خال صعري غبر كمزلو غليصوم بيت صفز لمات حشان قطن تاوردا بحصرات ماي ابس تتقاط ابياتات زتفلالو يطلع عقب تسرحتي يسرح كمزلو فيطوم داويت مكونن إذا سفح قول قول حرشا أو ردات أنكو عبر قلت أو يفلق هيوات زركة بنتخون حسرت ماي أقات إموالو أبتاو ردا لألي إسران تشي عن تنشي هكتار مريت بزرعات تستشفن خوينو نت أو يفلق هيوات حاويسو أبتاويتا تخلوين سيين جيران زرعات حسرت ماي أقات إموامي ركب حرستوت وردات أنكو عبر قلت أو يفلق هيوات أبزخرم تزرخب ومي وحد كمزخونن اتنزنت أو ماي آليوم كمز تتقملو بمحبار توسختي أمارستات ماي تتقيموم زرعاتهم نفرك بقعو يسرح كم زلو تزاريبهم بعلها تنزلوا انا بعلها ما يملي جوخري ما قال حيث نفت نقرات على المتاوين به خزروا حنا اذا هنا سنه تكمل الناس هون ما يسلع عقول هنا خزل ما يكتا اللي ون لا اللي ما يزنبنا مالتي شاهم زندكم نختنا سلسله رعت مع الثمانير ساتن قلنا وقراتنا علينا ينينا تن لو غنا يولدني وانجن كيف اسلا
ሳዓሩን እንሰሳና ተህውና ከዚ ወላዩ የግዲ መቀውዕ ኮነናዩ ክረማቱ መስገኖ አብቆይልሎ ግን ከዚ ያብ ዝፍርያት ማይ ድህርና በለዩ እንደገና ዘዘነበ ጠብል በለማይ ገባር አብ ዘይኾነ የሰደደይ ዓሊ እዩ ላብግራቱ ማለት እየ ዓሊና ኢና እዩ ወረየታትሎ ፈቐዲኡ ፅቡቕ ማይ ኣለና ግድብ እውን ፅቡቕ ማይ ኣለና እንደገና ታሕታይ እውን ዒላ ወፂኡ እቲ ዒላ ደኣ ገና ፍቲ ሽቱ የበፅሐይ እምበይ ፅቡቕ እኒኤ ክኢላ ስነ ዝራእቲ ቤት ፅሕፈት ልምዓት ሕርሻን ገጠርን ወረዳ ጣንቋ ኣበርገለ ጣብያ ፈለገ ህይወት ወይዘሮ ወርቄ ማሞ ካብ ወርሒ ጉንበት ክሳብ ወርሒ ነሓሰ ዝዘነበ ዝናብ ውሕድ ብምዃኑ ናይ ጠሊ ዓቀብቲ ስራሕቲ ከም ዝተሰርሑ ገሊፀን ሆረየ ብመልክዕ ዒላ ነገር ማለት ሆረየ ብዓብዪ ሰፊሕ ይስራሕ ብህዝቢ ወፊርና ኩሉ ግዜ ሙሉእ ሓጋይ ዋላ ኣብዚ ዕቀባ ጠሊ ሓመድን ማይን ማለት እዩ ሙሉእ ሓጋይ ናሰርሑ ሓጊ ህዝቢ ሰሪሕ ከመርኣያ እዩ በቃ እዚ ሰሪሕናስ እዚኣ ለውጢ እንድሕር ሃልያት ሓንቲ ነገር እዚኣ ሰለስተ ሰራሕት ከምዚ ኮይናላ ኢልና ንምርኣይ ንገብሮ ፃዕርታት ኣሎ ሕዚ ኣተሓባበሪ ክኢላ ቅድመ መጠንቀቕታን ህፁፅ ግብረ መልስን ቤት ፅሕፈት ልምዓት ሕርሻን ገጠርን ወረዳ ጠንቋ ኣበርገለ ኣይቲ ሓዱሽ ገብረ ጨርቆስ ብደርቂ ኣብ ዝተጠቕዑ ኣርባዕተ ጣብያታት ሓረስቶት ግራውቶም ማይ ክዓቁርን ዝተፈላለዩ ሆረየታት ክውንኑ ብምግባር ድርቂ ንምክልኻል ይስራሓሉ ኢሎም ያው ነቲ ድርቂ ንምክልኻል ያው እቶም ተሰርሐ ስራሕቲ እዚ ናይ ጠሊ ዓቀብቲ ስራሕቲ ናይ ማይ ምእላይ ስራሕቲ ካብኡ ከዓቲ ኣብ ዝራእቲ እውን ያው እቲ ናይ ገፊሕ ድጉሪ ምጥቃም ማይ ምእላይ ዝመሰሉ ያው እቲ እናተሰርሑ እዮም እንደገና ከዓ ዘና ንእሽቲ ሆረየታት እውን ነቲ ድርቂ ንምክልኻል ተባሂሉ ያው እናተሰርሐ እዩ ዘሎ ማለት እዩ ሕዚ እቲ ተስፉ እቲ ናይ ማይ ምእላይ ስራሕትታ ዝነጠበት ማይ ናብ ግራትና ዓለይኻ ያው ሳ እያ እታ ምናልባት ሕዚ ይቕሩብ ዝተወሰነ እታ ዝተረኸበት ዝናብ ናብ መሬቱ ናብ ግራት እናኣለየ ያው እሱ ምሱ መሰረት ገይሩ ማይ ተደፊኡ ኮይኑ ያው ዝተወሰነ ካብ ማሕሽ ይኽእል እዩ ዝብል ኣስታት 20,000 ሄክታር መሬት እቲ ወረዳ ብምሸላን ዕፉንን ዝተሸፈነ እዩ ሰራሕተኛታት ፕሮጀክት ሽኮር ወልቃይት መንግስቲ ትግራይ ዝገብሮ ፃውዒት ሓገዝ መሰረት ብምግባር ልዕሊ 300,000 ብር ኣወፊዮም መሳርሕትና ጎይቶኦም ተኸስተን ዘዋደዶ ፀብጻብ ማህደር ካሳሁን ሰራሕተኛታት ፕሮጀክት ሽኮር ወልቃይት ትግራይ ብቁጠባ ንምህናፅ ዝቐረበ ፃውዒት ፋይናንሳዊ ሓገዝ ቅቡል ብምግባር ካብ ወርሓዊ መሃይኦም ካብ 15 ክሳዕ 300 ኣወፊዮም ዘዘራርብናዮም ሰራሕተኛታት ኣብ ዝሃቦ ርእቶ ማሕበረ ቁጠባ ፀገማት ትግራይ ንምቅላል ኣብ ዝግበር ፃዕሪ እጃሞም ከም ዘበርክቱ ገሊፆም ንምኽፋል ብጣዕሚ ሕጉስና እየ ከብኡ ደሞ ንምኩላም ሉ ነገር ኣብ ትግራይ ኩሉ ነገር ንክማልእልና ከምሉ መብራህቲ ከምሉ ፅርግያታት ግዛዕለ ኩሉ ንክውድኣልና ንቁልጢ ንክፍፀመልና ፅቡቕ መንገዲ ንኸይድ ይፅበ ደስ እዩ ዝብለና ኣነ በቃ ካብ ሕዚ እውን ካልእ ኮፍ ኣነ ድልውቲ እየ ብእዋኑ ክንሕግዝ እነልዕሎም ነገራት ኣለው ስለዚ ብኦም ብክፋለይ ብዝተፈናቀሉ ሰባት ክትርኢ ከለኻ እቲ ናይ ዓዲ እውን ዘሎ ኩነታት ክትርኢ ከለኻ ናይቲ ህዝቢ ስሜት እውን ክትርኢ ከለኻ ካብኡ ንላዕሊ ዘድሊ ምዃኑን ክንሕግዝ ምዃኑን ዘለና ምዃኑን ውሽጠይ ርዱ እዩ ማለት እዩ ሕዚ እውን ዝግጁ እየ ንማንኛውም ነገር ማለት እዩ ምክትል ኣካይዲ ስራሕ ፕሮጀክት ሽኮር ወልቃይት ኣይተ ሃይለ ገብረመድህን ሰራሕተኛታት ፕሮጀክት ብሓፈሻ ልዕሊ 300,000 ብር ከም ዘወፈዩ ተዛሪቦም ካብ 15 ክሳብ 300 ክንውስን ኣለና ዝብል ብበገስ ሓሳብ ምስ ቀረበ እቲ ዝበዝሕ ብደስታ ተቐቢልዎ ኣብዚ መስመር ዝኣትዩ ከምቲ ፕሮጀክትና ናይ ፌደራል ምኳኑ ናይ ካልኦት ብሄራት እውን ናይ ደቡብ ናይ ኦሮምያ እውን እዚ ልምዓት ትግራይ ምልከተና ኢሎም እውን ዘዋፁ ካብ 15 ክሳብ 300 ዘዋፅኡን ኣለው ብዝዝሕ ጉንበት ጀሚሩ ሓምለ ጉንበት ሰነ ሓምለ ኣብ 3 ወርሒ ናብ 321,000 ዝኸውን ተወፍ እዩ እቲ ደገፍ ኣብ ቀፃሊ እውን ተጠናኺሩ ከም ዝቐፅል ኣይተ ሃይለ ኣረዲኦም ስነት ሰናይ ምምሕዳር ኣብ ማሕበረ ቁጠባዊ መነባብሮኦም ፀገም ይፈጥረሎም ከም ዘሎ ነበርቲ ከተማ መቐለ ክፍለ ከተማ ኩሓ ገሊፆም ምምሕዳር እታ ክፍለ ከተማ ብወገኑ ኣብ ሕብረተሰብ ዝለዓሉ ሕቶታት ሰናይ ምምሕዳር ንምፍታሕ ብትኩረት ይሰርሕ ከም ዘሎ ሓቢሩ መሳርሕትና በላይ ሽፈራው ንዘዋደዶ ፀብጻብ ብሂወት ብርሃነ ክቐርብ እዩ
አበ ክፍለ ከተማ ኩሓ በጀት አመት 2011 ዝነበረ አፈጻጽማ በፍላይ ድማ አበ ወሃባ ግልጋሎትን ምስፋን ሰናይ መምሕዳርን ዘድሃበ ዘተ ተሳሊጡ ስእነት ሰናይ መምሕዳርን ሕጽረት መሰረተ ልምዓትን አብ ማሕበረ ቁጠባ መነባብሮኦም ጸገም ይፈጥረሎም ከም ዘሎ ተሳተፍቲ ዘተ ነበርቲ እታ ክፍለ ከተማ ተዛሪቦም ምስ ብዙሕ ጉድጓድ ምስ ብዙሕ ማይና እንኳን ንግሪ ሓሪባ እንኳን ማይፀዶ ንከተማ መቐለ ዝኽሉ ፋብሪካ ዝኽሎ ዘሎ ካብዳ ጣብያ ማይፀዶ ዝወፀ ፓምፒ ማይ እዩ ስለዚ ማይ ሕዚ ኣርባዕተ ወርሕና ጌርና ማይ ዝበሃል ነገር ኣይንፈልጢ እዩ ቤት ትምህርቲ ይፈርስ ይፅገን ናብ ማንድያልዛ ቤት ትምህርቲ እዚኣ ትኾንስ ሓንቲ ሓደ ቆራፅ ተሰኣይንዋ ዋና ማሕዳርተ ክፍለ ከተማ ኣይታዳነ ወልደ ንጉስ ኣብ ወሃባ ግልጋሎትን ሰናይ ምምሕዳርን ነበርቲ ዘልዕልዎ ዘለዉ ሕቶታትን ጥርዓንን ምስ ህዝቢ ወሪድካ ብምዝርራብ ከም ዝፍትሑ ገሊፆም ሰፊሕ ናይ መሰረተ ልምዓት ሽግር ኣለና ማይ ሽግር ኣሎ መብራት ሽግር ኣሎ መንገዲ ሽግር እኒሄና ማለት እዚ ብፅንዓት ንዞባ መቐለም ተዘራሪና ፅንዓት ተፀኒዑ ኣሎ ኣብ ፅንዓት ናይ 2012 ዝተካተተ እውን ኣሎ እዩ ንስ ቁልጡ ፍታሕ ክዋሃብና ኢልና ንሓስብ ትህዝ ዘልዕሎ ዘሎ ግን ሕቶ ግን ትክክልን ኣብ መሬት ዘሎ ምኳኑ ነዚ ንምፍታሕ እንታይ ድልውነት ተወሲድ ትብል ኣብ 2012 ክንሰርሐን ዝግበአና ትልምና እውን ኣልጢቕና ኢና ዘይንሰርሐን ኣብ ትልምና እተና እዩ ክንሰርሐን ግን ኣብ ትልምና እቲና ክንሰርሐ ከም ዘለና ብዝለዕለ ድልውነትን ንህዝብና ንክዕሰሉ መንገዲ ክንፈጥር ኣለና ኢልና ግን ቆሪፅና ተላዓልና ከምላና ከረጋግፀልኩም ደሊማት ብሹም ኣይተረባሕናን መንግስቲ ሒዝዎ ዘሎ መሰረተ ልምዓት ዝፃብኡ ምልክታት ይረኣዩ ከም ዘለውን እዚኦም ድማ ክእረሙ ከም ዝግባእ ኣይታዳነ ኣገንዚቦም ብሽም ኣይተረባሕናን ንዝብሉ ነቲ ውድብና ቆሪፁ ዝተላዓለን መንግስትና ቆሪፁ ዝተላዓለን ልምዓት ሰናይ ምሕዳር ክረጋግፅ ዘይምስሉ ነቲ ህዝቡን ዘይምጥን ነቲ ከባቢውን ዘይምጥን ንመሬት ትግራይ ንህዝቢ ትግራይን ዘይምጥን ግን ምልክታት ኣለዉ ኣብዚ ከባቢ ናይ ልምዓት ናይ ሰናይ ምሕዳር ልክዕ ከምተን ካልኦት ናይ ሰናይ ምሕዳር ዘለዎን ክፍለ ከተማታት ይኹና ወረዳታት ይኹና ፀገማት ኣለዋ እዩ ሓቢርና ድማ ንቃለስ ከም ውድብና ህዝብና መንግስትናን ኮይንና እዙ ከም ዘሎ ኮይኑ ግን እዙ ንባዓልና ክፈትዖ እንተኮይንና እናፈታሕና እውን ክንከይድና ናይ ከባቢነትን መላዓል ናይ ድሕረታትን ክኸውን ኣይኽእልን ሕብረት ስራሕ ማሕበራት ኣብ ምምሕያሽ ናብራ ማሕበረሰብ ልዑል እጃም ከም ዘለዎን ተገሊጹ ኣብሪሃ ካሕሳይ ብመሰረት እዚ ኣብ ወረዳ ሕንጣሎ ውጅራት ዘለዋ 22 ኩለ መዳይ ሕብረ ስራ ማሕበራትን 29 ዕቋርን ልቓሕን ማሕበራት ጉባኤን ኣካይደን እየን ኣብቲ ጉባኤ ኣብ ሕርሻ ስግግር ንምምፃእን መነባብሮ ንምምሕያሽ ግደ ሕብረ ስራ ማሕበራት ዕዙዝ ምዃኑ ተገሊጹ እዩ ንሓረስታይ ዘድልዩ ናይ ሕርሻ ቴክኖሎጂታት እታወታት እውን ንተሓረስታይ ከመይ ገረን እየን ከቕረባ ዝብል ስፍሕ ዝበለ ናይ ምርዳእ መድረኽን ብኡ ደረጃ በብጣውኤን እቲ መድረኽ ከካይዳን ኣብቲ ናይ ጣውኤን መድረኽ ናይ ሕረስራ ማሕበር ጉባኤ ድማ ዝተፈላለዩ ንሓረስታይ ዝጠቕሙ ስራሕትን ኣፅዲቐን ክወፃን ይቲ ዋና ዕላሙኡ ማለት እዩ ኣብቲ ጉባኤ ኣብነታውያን ሕብረ ስራ ማሕበራት እውን ተመክሮአን ኣቕሪበን እየን እዘን ሕብረ ስራ ማሕበራት ብተመጣጣኒ ዋጋ ንሕብረተሰብ ሸቐጣ ሸቐጥን ካልኦት ዘመናዊ እታወታትን ብምቕራብ መንግስቲ ክበፅሖ ዘይኽእል ስራሕ እናስራሓ እየን ከም ሽሙለ ኩሎ መዳይ ኩሎም ዓይነት ስራሕቲ ክሰርሕ ይኽእል እዩ እቲ መንግስቲ ዝሃቦ ሓላፍነት ማለት እዩ ዘውዚ መንግስቲ ክትክእሉ ይኽእል ስራሕቲ ይሰርሕ ኣሎ ንሱ እተን ኩሎ መዳይ እንታይ እየን ዝሰርሓ ኩሎም ብዓይነት ዝቐርብሉ ተሓረስታይ የን ለቕርባል ማለት ብዓይነት ማለት ዝተፈላለዩ መዳርያ ክኾን ይኽእል እዩ እቶት መሰሰኒ ሙሩፅ ዘርኢ ሞተር ማይ ዝበናዊ ቆፎ ዝተፈላለዩ ካልኦት ደቃቕቲ እውን ናይ ፀረ ፅሕያይ ስራሕቲ ኣርም ዝበሃሉ እዚኦም ኩሎም ኩሎ መዳይ እዩ ካብ ኢኮኖሚኣን ካብ ካሊእ ጉዳይ እንተዘይኮይኑ ብኣማ ደረጃ ክተምፅኦ ትኽእል ነገር ንክልክል ሕጊ የብላን ተዘዋዊርና ዘዘራረብናዮም ተጠቀምቲ ቁጠባ ድማ እዘን ሕብረ ስራ ማሕበራት ኣብ ከባቢኦም ብምህላዎም ኣብ መነባብሮኦም ርኡይ ለውጢ ከም ዘምፁ ይዛረቡ ተመኩረ ርኢና ኣብኡ ስድራኻ ብለይ ኣፈላላይ ሰብኣይ ይኹን ሰበይቲ ይኹን ዕያል ይኹን በብዓቕሞም ኣብቲ ዕቋር ኣትዮም ተጠቀምቲ ምዃኖም ርኢና መፂና ማለት እዩ ኣነ እውን ቀጥታ ምስተቦ እምበር ምዃነይ ቀጥታ ኣነ ኣብነት ኮይነ ያው 7 ርእሰየ ካብ ባዕለየ ጀሚሩ በዓልቲ ገዛይ እዞም ንኣይሽ ደቀይ ተምሃሮ እዮም ያው ነንሕድሕድና ናዓና ደፍተር ኣለና ማለት እዩ በብወርሑ ብለይ ምቁራፅ ንዓቁር እቲ ጉባኤ ዝተፈላለዩ ፀገማት ኣፈፃፅማ ምጥፍፋእን ዘለዎን ሕብረ ስራ ማሕበራት ፀገማትን ኣቕሪበን እየን ዜና ሰዓት ሓደ ይኹም ብቐጥታ ኣብ ምክትታል ትርከቡ
ፕሬዝዳንት ዶ አፍሪካ ስሪ ራማፎሳ አበ ልዕሊ ወፃተኛታት ይፍፀም ንዘሎ መጥቃዕቲ ኮኒኖም እቶም ፕሬዝዳንት ኣብ ጆሃንስበርግ ኣብ ልዕሊ ንብረት ወፃተኛታት ዝበፅሕ ዘሎ ምንጠላን ጎንፅን ኮኒኖም ብተወሳኺ እውን እቶም ፕሬዝዳንት ዝኾነ ዶ ኣፍሪካዊ ካብ ካልኦት ሃገራት ንዝመፁ ዜጋታት ብዝኾነ ምክንያት ከጥቅዕ የብሉን ኢሎም